ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ሰሉስ ድማኒ መበል 22 ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ነዛ ዛንታ ብጽሞና ክትሰምዕዋ በዚ ኣጋጣሚ ዕድመኩም። ብሩኽ ምክትታል። ሰንበት ሰዓት 6 ናይ ምሸት። ዮናስ ንዲቮራ ካብ ገዛኣ ሒዝዋ ናብ ሓደ ኣዝዩ ዝፈትዎ ቦታ ወሰዳ። እዛ ምሸት እዚኣ ቅድሚ መገሻኣ ናይ መወዳእታ ዝድረሩላ ምሸት እያ ነይራ። ዲቮራ ኣብ ዝባና ወሪዱ ዝነበረ ሕማም ኩሉ ብዶክተርን ብዮናስን ተነጊርዋ እዩ። ንሳ እውን ተቐቢላቶ እያ። ደረጃ ሕማማ ገና ኣብ ታሕቲ ስለ ዝነበረ ግን ናይ ምሕዋይ ተኽእሎኣ ላዕሊ ምዃኑ ተነጊርዋ እዩ። ዮናስ ምስኣ ክኸይድ ስለ ዘይክእል ድማ በይና ናብ ጀርመን ክትከይድ እሞኒ ኣብ ጀርመን ዝነበረ ነቲ ዶክተር ዝፈልጦ ሰብ ድማ ክሕክማ ኩሉ ነገር ተወዲኡላ እዩ። ሶኒ ሰዓት 7:30 ናይ ንግሆ ናብ ኤርፖርት ክትከይድ እያ። ቅድሚ ናብ ኤርፖርት ምኻዳ ድማኒ ኣብዛ መዓልቲ እዚኣ ምስ ዮናስ ጽቡቕ ግዜ ክተሕልፍ ተራኺቦም ኣለዉ። ዮናስ ሙሉእ ተስፋ እዩ ነይርዎ። እቲ ዶክተር ጽቡቕ ገይሩ ስለ ዝነገሮ ድማ ምሕማማ ኮነ ሕማማ ኣሰካፊ ኮነን ዝነበረ። ኣብታ ምሸት እቲኣ ድማ ኩሉ እቲ ዝነበረ ኩነታት ክልቲኦም ዓሚቖም ተዘራረብሉ። ዮናስ ሓንቲ ከይሓበአ ብዛዕባ እታ ዘዕበየታ ኣዲኣ፣ ብዛዕባ እቲ መሳርሕቲ ኣቦኣ ዝበጽሖ ሓቅታት ኩሉ ነገር ነጊርዋ እዩ። ንሱ ዝነበሮ ወረቓቕቲ ድማ ዝኾነ ሰብ ከይፈልጥን ንዝኾነ ሰብ ከይዕለሎን ድማ ጠንቂቕዋ እዩ። ክሳብ ናይ መወዳእታ ጫፍ ዝበጽሑ ስቕ ኢሉ ክከታተሎ እሞ ኣብ መወዳእታ ግን ኩሉ ዘለዎ ጭብጥታት ምስቲ ዝረኸቦ ወረቓቕቲ ሓዊሱ ክዕወት ከም ዝኾነ ንጹር ወሲድዎ እዩ። ኣቶ ነጋሲ ኩሉ ኣብ ነብሶም ዝወርድ ግዲ ኣቐዲሙ ተረዲእዎም ኮይኑ ቅድሚ ምማቶም ቀንዲ ወራሲ ንሱ ወኪሎም ድማ ባዕሉ ከም ዝኾነ ዝውድእ ውድእ ወረቓቕቲ ኣብ ቤት ፍርዲ ከይዶም ኣጽዲቖምሉ እዮም። እቲ ሒዝዎ ዝነበረ ኣዝዩ ሓያል ወረቓቕቲ ድማ ንዝኾነ ይኹን ክሲ ፈጺሙ ክሰዓረሉ ከም ዘይክእል ርዱእ ገይሩ ወሲድዎ እዩ። እዚ ኩሉ ንዲቮራ ምስ ኣዕለላ ድማ መናብርታ ክኸውን ምዃኑ እውን መሪጻ ስለ ዝነበረት፣ ዲቮራ፣ ዝመጸ ይምጻእ ኣብ ጎኒ ክኸውን ምዃነይ ሓንሳብ ነጊረኪ እየ። ሕጂ ኣነን ንስኽን ኩሉ ነገር ብሓንሳብ ክንነብር ዝወዳእና ሰባት ኢና። ንስኺ ተሓኪምኪ ጥዒኺ ክሳብ ትምለስኒ በዚ ዘሎ ጉዳያት ኩሉ ዓጽዮ ክጸንሓኪ እየ። ብኣይ ከይትጠራጠሪ። ኩሉ ሒዘዮ ዘለኹ መንገዲ ጭብጥታት ከዐውተኒ ከም ዝኾነ ርግጸኛ እየ። ሓራይ፣ ርግጸኛ ክትከውን ትኽእል እንዲኻ፣ ግን ድማ ዝኾነ ሓገዝ እንድሕር ደሊኻ ጸገም ዝበሃል የለን። ገንዘብ እንተ ደኣ ደሊኻ ድማ ቅልጥ ቅልጥ ኣቢለ ክህበካ ስለ ዝኽእል ፈጺምካ ከይትሽገር። ጉዳይ ናተይን ናትካን ፍቕሪ ማራ ዘገድሰኒ እምበር ነዚ ሃፍቲ ዋላ ጠቕሊሎም እንተወሰድዎ ዝግድሰኒ ኣይኮነን ዲቮራ። በቲ ዘጋጠመ ፍጻመ ፈጺማ ከም ዘይሰንበደትን ከም ዘይትግረምን እንዳሰሓቐት እያ ትዛረቦ ነይራ። መን ንዓኣ ሕማቕ ይሓስበላ ፈጺሙ ኣየገድሳን እዩ ዲቮራ። ንሳ ኣብ ህይወት ሕጉስቲ ኮይና ክትነብር እያ ትደሊ። ንሓጎሳ ክጻረር ዝኽእል ንገንዘብ ዝተኣሳሰር ኩሉ ዓይነት ነገራት ተቐቢላቶ ኣይትፈልጥን። እዚ ድማ ቀንዲ እቲ ክትፍተው ዝገብራ ዝነበረ ባህርያ እዩ። ዮናስ ኣብቲ መጀመርታ ክላለያ ከሎ ዝነበረ ባህርያታ፣ ኩሉ ሰብ ንዓኣ ዝገልጻ እንዳዘከረ፣ ነዛ ከም ርግቢት ጽሩይ ልቢ ዘለዋ ሰብ ስለምንታይ ሰብ ብጌጋ ይርድኣ? ስለምንታይ ከ ነቲ ካቨር ጌራትሉ ዘላ ሕማቕ ማስኬራ ባህርያት ትጥቀመሉ እንዳበለ ንነብሱ ኩሉ ግዜ ዝሓትት ነይሩ። ኣብዛ ሰዓት እዚኣ ድማ ኩሉ ነገር ኣብ ውሽጡ ዝስምዖ ክነግራ ደለየ። ዲቮራ፣ ንስኻ ዝመሰልካ ምሰል፣ ውሽጥኻ እንታይ እዩ ዝሓስብ፣ ከመይ ዓይነት ሰብ ኢኻ ሰባት ክፈልጡልካ ኣለዎም። ብርግጽ ንስኺ ርግቢት ኢኺ፣ ቅንዕቲ ሰብ ኢኺ። ኣፍኪ ግን እንታይ ኢኻ ሕጂ ከታ ናይ ቀደም ነቐፌታ ዲኻ ከተምጻ ደሊኻ? ጠባይኪ ጥዑም እዩ፣ መልሓስኪ ግን ኣይመባልዕትኽን እያ። ሰባት ደኣ እሞ ከምኡ ጌርና እንተዘይድሂልናኩም ደኣ ከመይ ጌርኩም ስነ ስርዓት ክትገብሩ? ከምኡ ጌርና ድሂልናኩም ከማን ስነ ስርዓት ኣይገበርኩምን ኣለኹም። ንስኻ ድማ ኣነ ሰብ ድህል ድህል ምሽ ተብሎ ኣብ ፖስቶ ተእትዎ ሽዑ ስነ ስርዓት ገይሩ ይነብር ኢለ እየ ዝሓስብ። ንዓኻ ድህል ድህል ስለ ዘበልኩኻ ዶ ኣይኮንካን ስነ ስርዓት ጌርካ ዘለኻ? እተን ኩለን መጻርርተይ ኣብ ጥቓኻ ዝነበራ ዮናስ ከቀባጥራልካ ክብላ ኣብ ኢደን ሜታተን። ኣነ ግን ክኸተካ ነይረ፣ ደድሕረይ ከኣ መጺኻ። ኣቲ ኪዲ እንዳ ዓንጀልጀል ኣይትበሊ ኢልኪ። ሕጂ ቁም ነገር እዛረብ ኣለኹ፣ ቁም ነገር ድማ ትሰምዕኒ። እሞ እዚ ቁም ነገር ቁም ነገር የብልካን። ህይወት ንስኻስ ኣይትፈልጣን ኢኻ፣ ካባይ ብዙሕ ነገር ክትመሃር ኢኻ እብለካ ኣለኹ። ድሓር ከኣ ስቕ ኢልና ተሰማዕናኩምሲ ከምዚ ዘይንፈልጥ ገለ ጌርኩም ኢኹም ትወስዱና ምሽ? ንጆስ። ድኒና ስቕ በለት። ውሽጣ ግን ሰሓቕ መልቋ ነበረ። ዮናስ ብሕርቃን ውሽጡ ክቃጸል ጀመረ። ንሱ ቁም ነገር እንዳተዛረባ ንሳ ገና ትላገጽ ምንባራ ድማ ንዕኡ ምጭባጥ ይኣብይዎ። ኩሉ ናይቲ ገዛ ሕልኽላኽ ጉዳያት ንዕኡ ካልእ ስትረስ እዩ ነይሩ። ንሳ ግን ዋላ ሓንቲ ግድሻን እዩ ነይሩ። ንስኻ ኣብ ጎነ ይሃሉ እምበር ዋላ ኩሉ ሃፍቲ ይውሰድዎ እውን ኢላታ እያ። ንዚ ግን ምስ ሓደር ኣቦኣ ዝኸይድ እውን ኣይነበረን። ነታ ዘዕበየታ ኣዲኣ ወላዲታ፣ ንኣቶ ነጋሲ ድማ ቀንዲ በዓልቲ ቤቶም ዝኾነት ኣዝያ ውሽጣ ዘይርከብ ሓደገኛ ሰበይቲ ድማ ክስዕራ እሞ ኣብ ቅድሚ ሰብ ከዋርዳ ናቱ ባህግን ድሌትን እዩ ዝነበረ። እዚ ግን ንዲቮራ ፈጺሙ ዘይጭበጥ ሓቂ እዩ። ንሳ እታ ዘዕበየታ ወላዲታ እንታይ ትሓስብ ኣላ ንዓ ኣየገድሳን እዩ። ንርእሲ ኣይትበል ኢላ ሓንሳብ ምስ ደርበየትላ ብዛዕባ ኬዳ ተሓኪማ ጥዕናኣ መሊኡ መጺኣ ምስ ዮናስ ትሕልፎ ጥዑም ህይወትን ትወልዶም ቆልዑን ጥራይ እያ ትስእል። ኩሉ ዕላሎም ድማ ጠጠውያ ናብቶም ድሒሮም ዝመጹ ቆልዑ ጥራይ ክትወስዶ ትደሊ ዝነበረት። ዮናስ ከምዚ ጌራ ተኸኽ ክተብሎ ምስ ኣምሰየት ኣብ መወዳእታ ምሸት ነቲ ናታ ድሌታ ጥራይ ክሰምዕ ተገደደ። ንሳ ተሓልሞ ዝነበረት ሕልምታት ከም ሕልሙ ከም ዝሰርጽ ጌራቶ እያ። እቶም ተሃንጾም ቆልዑ፣ እቲ ተሃንጾ ገዛ፣ እቲ ንሳ ኩሉ ትደልዮ ኣነባብራ ምስቲ ንሱ ዝደልዮ ዝኸይድ እዩ። ነቲ ብጽንታ ዝሰምዖ ዝነበረ ሓሳባታ ድማ ደስ ኢልዎ ውሽጡ እንዳመልአ ይሰምዓ ነይሩ። ንውሽጡ ዝፈራርቕ ግን እታ ፊቱ ዝነበረ ዲቮራ ኬዳ ሓውያ ክትምለሶ እሞ ነቲ ኩሉ ተሓልሞ ዝነበረት ሕልሚ ምስኡ ክትነብሮ ደይ ክትነብሮ ናብ ጥርጣረ ይኣቱ። ካንሰር ዝብል ሕማም ንዕኡ ከም ቁሪ ዘፍርሖ እዩ። ገና ዘይማዕበለ ዘሎ ሕማም እዩ ትብል ቃል ናይቲ ዶክተር ግን ምስቲ ትኸዶ ዘላ ክቡርን ኣዝዩ ድማ ምዕቡልን ሆስፒታል ሙሉእ ብሙሉእ ዕዉት መጥባሕቲ ጌራ ክትምለሶ ከም ዝኾነ ድማ ተስፍኡ ሙሉእ እዩ። ብዙሕ ግዜ ድሕሪ እቲ ዶክተር ናብ ኣባት ነፍሲ ምስ ወሰዳ እውን ማይጮሎ ጥራይ ትተሓጸብ ኢሎም እዮም። ናቱ ውሳነ ግን ጀርመን ኬራ በጺሓ ክትምለስ እሞ ድሕሪኡ ድማ ናብ ኣዲስ ኣበባ ወሲዱ ማይጮሎት ከሕጽባ። ድሕሪኡ ኣዝያ ጥዒቲ ውሽጣ ብጽርዩ ትነብር በዓልቲ ቤት ክትህልዎ ከም ዝኾነት ኣብ ባህጉን ሕልሙን ነይሩ እዩ። ዲቮራ፣ ኩሉ ሓሳብ ክጥዑም እዩ። እዛ ክትሃንጽያ ትደሊ ዘለኺ ፋሚሊ እውን ኣነ ብህይወተይ ክነብራ ዝደሊ ፋሚሊ እያ። እቲ ኩሉ ናተይ ሕልሚ ሕልምኺ እዩ ዘሎ። ኣነ ንስኽን ኣዚና ሰላማዊ ህይወት ክንነብር ምዃንና ተስፋይን ባህገይን እዩ። እንተ ሕጂ ግን እቲ ዓብዩና ዘሎ ጉዳይ ክልቴና ተገዲስና ክንፈትሖ ኣለና ባህላይ። ሕጂ ኸኣስ ንድሕሪት ኣንታ ዮናስ፣ ኣነ ብዛዕባ ሃፍቲ ናይ ኣቦይ ዝግድሰኒ ሰብ ኣይኮንኩን። ኣብ ባንከይ እኹል ገንዘብ ኣለኒ፣ ባባ ባዕሉ ስኪርለ እዩ፣ ገንዘበ የንሰን። ንስኻ ድማ ቁሩብ ገንዘብ እንድሕር ጨዲዕኻ ክልቴና ተኣኻኺልና ክልቴና ሰሪሕና ሃፍቲምና ሰላም ከም ንነብር እየ። ከልዮም እንዶ እዞም ሰባት እዚኦም ኣይንደልዮምን ኢና እኮ። ነዚ ኩሉ ገዛ ድዮም ክወስድዎ ደልዮም? ይውሰድዎ። ዓለም ኣብ ትሕቲ ገንዘብ ትነብር ከይመስለካ። ከምኡ ነይሩ እንተዝኸውን እዛ ኩላ ሃፍታም ዘይትሕጎስ። ትሪኣ ዘለኻ ድቃስ ስኢና ትሓድር ዘላ። ኣብ መወዳእታ ድማ መወቲ ኢና። ከም ባባ ሃፍቲ ዝነበሮ ሰብ ደኣ ነይሩ እዩ። ብገንዘቡ ግን ክሕከም ኣይከኣለን፣ ኣብ ሓደ መዓልቲ ዓሪፉ። ኣነ ንስኻንስ ንህይወትና እንታይ ዶ ሒዝናላ ኢና? ዕሽነት እዩ በጃኻ ኢለካ ዋ። ኣነ እዚ ስኢልካ ዓንጀልጀል ምባል ኣብ ህይወት ኣይብርሃንን እዩ። እንዳሰሓቅካን እንዳተሓጎስካን ጥራይ ክትነብር ኣለካ። ናተይ ባህጊ ክነግረካ፣ ሓንቲ ጽፍፍቲ ፋሚሊ ክትህልወኒ ጥራይ። ኦኬ፣ ድኻ ምዃን ኣይፈቱን እንዴ፣ ጸላኢና ድኻ ይኹን፣ ግን ቁሩብ ተይምሽ ኣለካ። ንደቀይ ከምህረሉ ዝኽእል ገንዘብ፣ ንዓይ ከኣ እንተገደደ ሰንበት ሰንበት ወጺእ ከም ድላየይ ገይረ ዝሕምብሰሉን ዝበልዓሉን ግዜ እንተሂብኒ እዚ ኣምላኽ፣ መዓት ሰላማት። ግደፎ፣ ኣይትጨነቕ። በቃሽ፣ ገዲፈዮ ኣለኹ። ንስኺ ብነብስኺ ትሰምዒ ሰብ ኣይኮንክን። እዚ እኳ ሓደራ ናይ ኣቦ ኮይንኒ። ናይ ምንታይ ሓደራ እዩ እሞ? ባባ ሰላም ነቢርዋ ነዛ ዓለም ከይዱ። ሓደራ ኢሉ ዶ ደኣ እሞ ህይወትና ክለሓሕጾ ኮይኑ እንተ? ዋ፣ ደሓን እየ፣ ጸገም የለን። ንባባ ከኣኒ ይርድኦ እዩ ኩሉ ነገር። ጓለይ ኣይሰምዐቶን ትሰምዕ ሰብ ኣይኮነትን ኢሉ ኣይፈርደካን እዩ። ደሓን ኣጆኻ፣ ኣይትጨነቕ። ሕጂ ጽባሕ መገሻ ኣለኒ ምሽ ዶ? ብዛዕባ እተን ወርሒ ሙሉእ ኣብቲ ቦታ ዘሕልፈኒ ነገራት እንዳሓሰብኩ ይሳቐ እየ ዘለኹ። ጠጥዑሙ ዕሊልካ ጥራይ ኣፋንወኒ። That's it። ከምዚ ዶ እዚ ዶ ኢልካ ኣይትጨንቐኒ። ድሕሪ እዚኣ ምዝራብ ማለት ካልእ ሽግር ምምጻእ እዩ። ንዓኣ ጠጥዑሙ ከዕልላ ካብ ባህግት፣ ንሱ እውን ነቲ ዝነበረ ስትረስ በይኑ ተሸኪሙ ሙሉእ ምሸት ከዘናግዓ ከም ዘለዎ ወሰነ። ካብቲ ዝነበርዎ ቦታ ወጺኦም ድማ ብሓንሳብ ናብ ክለብ ኣተዉ። ኣብ ክለብ ክልቲኦም ብዙሕ መስተ ሰተዩ። ተተሓሒዞም ድማ ናብ ገዝኦም ተመርቀፉ። እታ ዝኸድዋ ገዛ እታ ጸባብ ገዛ ናይ ዮናስ እያ ነይራ። ናብቲ ዓብዪ ገዛ እንዳ ዲቮራ ምኻድ ኣየድልን እዩ። ኣዲኣ ዘዕበየታ ሰበይቲ ኣብኡ ስለ ዝነበረት ናይ ክልቲኦም ምኻድ ጥዕና ዝርከቦ ኣይነበረን። ንብረት ጠራኒፎም ኣብኡ ገዲፎምዎ ስለ ዝኾኑ ግን ንግሆ ተሲኦም ናብቲ ዝተባህለ ቦታ ክኸዱ እዮም። መዓስ እሞ ንግሆ? ሰዓት 3 እዮም ካብ ክለብ ወጺኦም። ንገዝኦም ከይዶም ድማ ብዕላል ኣውግሕዋ። መኪናኦም ኣበጊሶም ድማ ናብ ገዛ ዲቮራ በጽሑ። ዝቐራረብዎ ቦርሳ ጠራኒፎም ድማ ናብ ኢንተበ ተበገሱ። ዮናስ ኩሉ ዓይነት ፍቕሪ ለጊስላ። ብዙሕ መስተ ኣብ ኣካላታ እንከሎ ድማ ናብ ውሽጢ ኤርፖርት ኣፋነዋ። ኣዝያ ሕጉስቲ ሰብ ነይራ። እንዳሰሓቐት፣ እንዳተላገጸት ካብ ቅድሚ ዓይኑ ተኸዊላ። እታ ሕቖኡ ሂባቶ ንውሽጢ ኤርፖርት ዝኣተወት ዲቮራ ገጻ መሊሳ ድሕሪ ወርሒ ክትምለሶ ድማ ተመነየ። ኣብ ዘለዎ ደሪቑ ንሰማይ ጠመተ። ኦ ፈጣሪ፣ ዝጎደለ ጎነይ ክትመልእ፣ ነዛ ትጎድለኒ ዘላ ሰብ ከም ዘላታ ምለሰለይ ድማ በለ። ዲቮራ ጉዕዞኣ ናብ ጀርመን ጀመረ። ዮናስ ድማ ካብ ኢንተበ ናብ ገዝኡ ተመልሰ። ቀዳም ሰዓት 6:30። ዲቮራ ናብ ጀርመን ካብ ትኸይድ ድሮ ክልተ ሰሙና ሓሊፉ ኣሎ። ዮናስ ድማ ኩሉ ዝተዳለወ ቆጸራታት በብሓደ በጺሕዎ ኣሎ። እቲ ዘቕረቦ ወረቓቕትን እቲ ዝቖጸሮ ሎየርን ኩሉ ነገር ብጽፉፍ እዩ ዝኸደሉ ነይሩ። በዓልቲ ቤቶም ንኣቶ ነጋሲ ኩነታት ናይ ዮናስን ሒዝዎ ዝነበረ ወረቓቕትን ኩሉ ምስ ረኣየት፣ ሕማቕ ተንኮል ከም ዘይሓሰበት ብሓንሳብ ክተዝልቕ ጀመረት። ሽማ ኣብ ምሉእ ከተማ መታን ከይባላሾ ንዮናስ ረኺባ ኩሉ ሓቂ ነጊራ ኮለጋና ነብሳ ድሓነት። ዮናስ እውን ዲቮራ ጥራይ ጥዕያ ትምጽኣሉ እምበር ምስ ዝኾነ ሰብ ክተሃላለኽ ይደሊ ስለ ዘይነበረ፣ ኣብዛ ግዜ እዚኣ ኣብ ጎኑ ዝኸውን ሰብ ዌልካም ኢሉ ዝቕበሎ ነይሩ። በዓልቲ ቤቶም ንኣቶ ነጋሲ ድማ እቲ ዝነበረ ኩነታት ኩሉ ተረዲእወን ንዮናስ ኣብ ጎኑ ኮይነን ክሕግዝኦ ጀመራ። መሳርሕቲ ኣቶ ነጋሲ እዚ ገንዘብ እዚ ኣለኒ ኢሉ ዘቕረቦ ወረቓቕቲ ኩሉ ፍሹል ኮይኑ እዩ። ብዘይካ 100,000 ዶላር ድማ ዋላ ሓንቲ ነቲ ትካል ዝእውዶ ኮይኑ ይጸንሐን። ዘቕረቦ ወረቓቕቲ ኩሉ ፎርጅትን ናይ ሓሶትን ምንባሩ ምስ ተጋለጸ ድማ ንሱ ንባዕሉ ኣብ ሓደጋ ኣትዩ። በዓልቲ ቤቶም ንኣቶ ነጋሲ ድማ ኩሉ ዝነገረን ምስጢር ብሓንሳብ ነጊረን ኣብ ቤት ፍርዲ ኣፈዲሑን እየን። ነገራት ድማ ኩሉ ብጽፉፍ ተዛዘመ። ሃፍቶ ኣቶ ነጋሲ ብጽፉፍ ናብ ጓሎምን ናብ ሰብኣይ ጓሎምን ዝሰጋገር መሰለ። በዓልቲ ቤቶም ብወገና እውን ምስ ዮናስ ተሰማሚዓ ንዓኣ ዝኸውን ወሲዳ ሕጂ እውን ከም ኣደ ኮይና ክትቅጽል ምስኦም ተረዳዲኣ። ነዚ ብጽፉፍ ዝተወድኣሉ ዮናስ ድማ ንኣምላኹ ኣመስጊኑ እታ ዘፋነዋ ዲቮራ ብሰላም ክትመጸሉ ጥራይ እዩ ኣብ ትጽቢት ዝነበረ። እቲ ኣዝዩ ኣድካምን ንኣእምሮኡ ዝወሰደን ንኣስታት ክልተ ወርሒ ብዘይ ምቁራጽ ዝመላለሶ ናይ ቤት ፍርዲ ጉዳይ ምስ ተዓጸወሉ ድማ ተመስገን ፈጣሪ ኢሉ ነታ መዓልቲ ንሳ ሓውያ ትመጸላ ኣብ ምጽባይ እንዳሃለወ እንከሎ ሓንቲ መዓልቲ ግን ቆጸራ መጽያ። እዛ ቆጸራ እዚኣ ድማ ምስ ልእልቲ እያ ነይራ። ምስ ልእልቲ ድማ ኣብዛ መዓልቲ እዚኣ ክራኸቡ እዮም። ቀዳም መዓልቲ እያ ነይራ። ልእልቲ ንሱ ኣብ በይኑ ሓሳባት እንከሎ መጽያ ኣብ ጣውልኡ ኮፍ በለት። ጽቡቕ ሰላምታ እውን ተለዋወጡ። መንፈሳውን ጽሩይ ነይሩ። ኩሉ እቲ ዝነበረ ጉዳይ ኣብቲ ከተማ ተወሪሱ ስለ ዝነበረ ድማ ንሳ ንባዕላ እውን ልእልቲ ፈሊጣ እያ። ንዲቮራ ዘርኣያ ፍቕርን ኩሉ ዝገበሮን ድማ ብልባ መስገነቶ። ኣነ ጓል ኮይነ ከመስግነካ እዩ ነይሩ ዘረባ። ንሱ እውን ንምስገና ተቐቢልዎ። ዝቕጽል ዝነበረ ናታ ጉዕዞ ድማ ክትዕልሎ ጀመረት። ዮናስ ብጽሞና ይሰምዓ። ዮና ሓወይ፣ ንስኻ ብልክዕ እቲ ዝተጸበኹኻ ወዲ ኢኻ። ኩሉ ነገር ዝገበርካዮ የሐጒስኒ እዩ። ሽምካ ኣብዚ ከተማ ሰማይ ተሰቒሉ ዘሎ። ንኣቶ ነጋሲ ክሰርቅዎ ዝሓሰቡ ንብረት ንስኻ ፈዲሕካዮም። ንዲቮራ ድማ ኣብ ጎና ኾንካ። ብሓቂ ቀንየ። እታ ናታ ቦታ ኣነ ክኾና ተመንየ። ስለዚ ምዃነይ ግን ዝስምዓኒ ነገር ዋላ ሓንቲ የለን። ሎማዓንቲ ኣነ ንስኻን ክንራኸበሉ ዝደለኹሉ ምኽንያት ድማ ፍሉጥ እዩ። ዮኒ፣ ኣነ ምስ ተመስገን ክምርዖ ወሲነ ኣለኹ። ተጸዊጉ ዝጸንሐ ገጹ ብሓንሳብ ብርህ በለ። ኣብዚ ከተማ ይውረ ኣሎ ምባላ ንውሽጡ ጎዲእዎ እዩ ጸኒሑ። ንሱ ዋላ ሓንቲ ወረ ከይተሰምዐ እዩ ኩሉ ነገር ክዓጽዎ ደልዩ ዝነበረ። ተኣሚኖም ተባሂሎም ሽማግለታት ዝተቖጸሩ ሰባት ግን እቶም ቀንዲ ሓሜናት ናይ ካምፓላ ስለ ዝነበሩ ኩሉ ወረ ብቐጥታ ህዝቢ ምስኦም እዩ ዝከታተሎ ነይሩ። ዋላ ሓንቲ ሕማቕ ክሳብ ዘይገበረ ድማ ዝተወረየ ወረ ዋላ ሓንቲ ነገር ክግድሾ ከም ዘይክእል ፈልጥ እዩ። እታ መወዳእታ ምስ ተመስገን ክሕጸ ዝበለቶ ግን ንውሽጡ ደስታ ምልአቶ። ከም ዝተሓጎሰ ድማ ቀጥታ ኣብ ገጹ ረኣየቶ። ልክዕ እዩ። ኣነ ምስ መን እንደሊ ነይረ ፈልጥ እየ። ሓኒ ዋላ ከምቲ ዝድለ ንፉዕ ኣይኹን ግን የፍቅሮ እየ። ምስኡ ክነብር ወሲነ እዩ እኒአ። ንስኻ ድማ ሰላም እምነየልካ። ኣብ ኩሉ ህይወትካ ሕጉስ ክትከውን ድማ ድሌተይ እዩ። ብሓቂ ተሓጒሰ ልእልቲ። ኣነ እውን ንስኺ ሰላም ክትረኽቢ ድሌተይ እዩ። ህይወት ከምቲ ንሕና ንደልያ ተዘይተጓዕዘት ክገርመና የብሉን። ብኻልእ ንሓስብ፣ ብኻልእ ድማ ሰልጠና። ተመስገን ድማ ብሓቂ ጥዑይ ሰብ እዩ። ንስኺ ድማ ከምዚ ሕጂ ምሳይ ክትዛረብዮ ዝጸናሕኪ ዘረባ ምስ ካልእ ሰባት ኣይትዛረቢ። ወላ ሕማቕ ይኹን እምበር የፍቅሮ እዩ ኣይበሃልን እዩ። እንተ ደኣ ንክትምርዓዉ ወዲእኹም ካብ ሕጂ ንንየው ሓደ ኢኹም። ናቱ መንፍዓት ንዓኺ ይውክለኪ እዩ። ናትኪ መንፍዓት እውን ንዕኡ ከምኡ። ስለዚ ሓደራ ልዕልቲ፣ ኩሉ ቃላትኪ ንዕኡ ዘበርኽ እምበር ንዕኡ ዘትሕት ክኸውን የብሉን። ነዚ ኣዝዩ ኣገዳሲ ቃላት ኣብ ህይወታ ለጊስላ። ልዕልቲ እውን ከም ዝተረድኣ ርእሳ ነቕኒቓ ነገረቶ። ብሓንሳብ ተደሪሮም፣ ብሓንሳብ ኣምስዮም፣ ገዛ ኣብጺሕዋ። ናብ ገዝኡ ድማ ተመርቀፈ። ናብ ዲቮራ ደዊሉ። ዲቮራ መጥባሕቲ ካብ ትገብር ድሮ ሰለስተ መዓልቲ ሓሊፉ ነይሩ። ጽቡቕ እውን ክተዕልሎ ጀሚራ ነበረት። ኩሉ ሪዛልታ ኣዝዩ ዕዉት መጥባሕቲ ከም ዝገበረት እዩ ዝነግር ነይሩ። ብዕንቱ ክሳብ ዘይረኣያ ግን ፈጺሙ ከም ዘይኣምን ነጊርዋ እዩ። ከም ቀደማ ሕጉስቲ ኮይና ተዕልሎ ምንባራ ንውሽጡ ደስታ መሊእዎ እዩ። እቲ ሪዛልት ናብቲ ኣብ ካምፓላ ዝረኣያ ዶክተር ስለ ዝመጸ ድማ ብታሕጓስ ኣብ ጽቡቕ ኩነታት ከም ዘላ ነጊርዎ እዩ። እዚ ኩሉ ድማ ፈጺሙ ኣይኣኸሎን። ብዙሕ ግዜ ካንሰር ሓሚሞም ዝበሃሉ ሰባት ሓውዮም እንዳበልካዮም ሞቶም ስለ ዝመጸካ እቲ ቀንዲ ንውሽጡ ዝርብሾን ዘፍርሖን ዝነበረ እዩ። ካልእ ጉዳይ ድማ እባ ኣለዎ። ዲቮራ ምጽእ ምስ በለት ክምርዓዋ ከም ዝኾነ ኣብ ኣእምሮኡ ወዲኡ ወሲንዎ እዩ። ምስ ሪሜላ ገና ኣይተራኸበን ስለ ዝነበረ ግን ኩነታታ ከመይ ከም ዘላ ክፈልጥ ኣይምጸልአን። ብፍሉይ ድማ ኣብ ከባቢኡ ዝነበረት ልእልቲ ክትምርዖ ምዃና ምስምዑ ንውሽጡ ሓጎስ ዝመልአ፣ ነታ ሓንቲ ግዜ ኣለኹልኪ ዝበላ ሪሜላ ድማ ሕጉስቲ ኮይና ኣብ ህይወታ ክትነብር ከም ዝምነየላ ክነግራ፣ ኩሉ ህይወታ ተስተኻኺሉ ክርኢ እውን ተመነየ። ዲቮራ ካብ ከተማ ካምፓላ ናብ ጀርመን ካብ ትኸይድ ልክዕ ክልተ ወርሒ ኣቑጺራ። ንወርሒ ዝነበረ መገሻኣ ናብ ክልተ ወርሒ ተቐይሩ እዩ። ኩሉ ዝገበረቶ መጥባሕቲ ዕዉት ኮይኑ ድማ ናብ ከተማ ካምፓላ ተመልሰት። ከምታ ዝተበገሰትላ ሰዓትን መዓልትን እያ መጺኣ። ዮናስ ሕቋፍ ዕምበባ ሒዙ ኣብ ኤርፖርት ክጽበያ ጸኒሑ ብማዕዶ ናብኡ ገጻ ክትመጽእ ምስ ረኣያ ብጉያ ኸይዱ ተሓቖፋ። ነታ ሓቒፍዋ ዝነበረት ዕምባባ ድማ ሓቖፋ። ሕቖኣ ሂባቶ ክትከይድ ከላ ገጻ ክርኢ ተመንዩ ዘፋነዋ ዲቮራ ምስ ምሉእ ጥዕና ፍሽኽታ ኣብ ገጻ ብምሉኡ ተመሊሳቶ። ሓቒፍዋ ናብ መኪና ደየበ። ክልቲኦም ጥራይ እዮም ነይሮም። ኣብ መኪና ምስ ደየቡ ድማ ነእዳዋ ዳህሰሰ። እታ ዝደለያ ብልክዕ ኢዳ ጨቢጥዋ ነይሩ። ሒዝዋ ኣብ ገዝኡ በጽሐ። ኣዳልይዎ ዝነበረ መግቢ ድማ ቀራረበ። ኩሉ ዝነበረ ኩነታት ክተዕልሎ ተሃዊኹላ እዩ ነይሩ። ቀጻሊ ብቴሌፎን ረኽባ ስለ ዝነበረ ግን ንኹሉ ስለ ዝፈልጦ ንድሕሪት ተመሊሱ ነቲ ቃንዛ ክዝክሮን ከዘክራን ኣይደለየን። ዲቮራ ቀሊል ግዜ ብሕክምና ከም ዘየሕለፈት ነጊራቶ እያ። ተስፋ ክትቆርጸሉ ዝቐረበት መዓልታት ከም ዝነበረ እውን ኣይሓብአትሉን። ነብሳ ከምቲ ዘፋነዋ ኣይተመለሰቶን። ቁርብተይ ተዳኺማ እያ መጺኣ። ምስቲ ኣብ ካምፓላ ከላ ተጋኒኑ ዝተነገራ ሕማማን ምስቲ ኣብኡ ዝጸንሓ ኩሉ ነገራትን ኣረኣእያ ድማ ተመስገን ኣምላኽ ከም ዝበለት ነጊራቶ። ዋላ ደኣ ከቢድ ሕማም ኣሕሊፋ ምስ ብዙሕ ቃንዛን መጥባሕትን ተሕልፍ እምበር፣ እቲኣ መልሓሳስ ከም ቀደማ እያ ነይራ። ሕጉስቲ። በቃ፣ ከም ቀደማ ሕጉስቲ እያ ነይራ። ዮናስ ካብ ኢዱ ፈጺሙ ይፈልያን እዩ። ዋላ ክሽነ በጺሑ መጺኡ ኣብ ጎና ኮፍ ኢሉ ኢዳ እዩ ዝሕዛ። ኣብ ውሽጡ ዘስፈሮ ፍቕሪ ካብ መዓልቲ ናብ መዓልቲ መመሊሱ እዩ ዝውስኽ ነይሩ። ብሰላም ተመሊሳቱ ካብ ኩሉ ሕማም ነጻ ኮይና ነቲ ንሱ ዝደልዮ ዝነበረ፣ ነቲ ንሳ ትብህጎ ዝነበረት ህይወት ክነብርዎ ክጅምሩ ድማ ቃል ክልቲኦም ኣኽበሩ። ከም ቃሎም ድማ ቤተ ክርስቲያን ከይዶም ጸልዮም ድሕሪ ካብ ጀርመን ምምላሳ ናብ ኣዲስ ኣበባ ከይዶም ማይ ጨሎት ክበጽሑ ስለ ዝነበረ ሞባእ ከብጽሑ ብቐጥታ ድሕሪ ሰሙን ናብ ኣዲስ ኣበባ ተበገሱ። ኣብ ኣዲስ ኣበባ ዝነበረት ሓትንኡ ተቐቢላ ብቐጥታ ናብ ዝተፈላለዩ ገዳማት እውን ኣብጽሐቶም። ኣብ ኣርባዕተ ገዳማት ከይዶም ሞባእ ኣብጽሑ። ብሰላም ድማ ናብ ከተማ ካምፓላ ተመልሱ። ኩሉ ነገር ተወዲኡ እዩ። ድሕሪ እዚኣ ትተርፎም መርዓን ደርዓን እያ ነይራ። መርዓ እውን ቆጺሮም። ስድራ ቤት ዮናስ ተዓዲሞም ናብ ካምፓላ መጹ። ዲቮራ ኣቦኣ የለ ኣዲኣ የላ። ዘዕበየታ ወላዲታ ግን ምስ ኩሉ ጣዕሳኣ ይቕሬታ ሓቲታ ብርካ ወዲቓ ለሚና ከም ኣደ ኮይና ክተመርዕዋ ደለየት። ካብ ደገ እውን ሓወቦታታ ናብ ከተማ ካምፓላ መጹ። ደቂ ሓትናኣ ደሚርካ ድማ ብብዙሓት ፋሚሊ ማሞቐት። መዓልቲ መርዓ ድማ ኣኸለት። ክልቲኦም ምዉቕ መርዓ ከሕልፉ ተዳለዉ። ዮናስ ካብ ትጽቢቱ ወጻኢ ስድርኡ ተደዋዊሎም ብምሉኦም ናብ ካምፓላ መጺኦም ብዙሓት ፋሚሊ ኮይኖምሉ እዮም። ዘዳለውዎ መርዓ ኣዝዩ ገፊሕ ስለ ዝነበረ ድማ ዮናስን ዲቮራን ከምቲ ንሶም ዝደልይዎ ህይወት ንኽነብሩ ገፊሕ መርዓ ከሕልፉ እታ ዝደለይዋ መዓልቲ ሰንበት ኣኸለት። ናብ ቦታ ስእሊ ከይዶም ምስ ኩሎም ፈተውቶም ተሳእሉ። ዲቮራ ኣዝያ ሕጉስቲ እያ ነይራ። ኣብ መዓልቲ መርዕኦም ድማኒ ኣብቲ ዝተባህለ ኣዳራሽ ምስ በጽሑ ንዲቮራ ብዙሕ ውህብቶታት በጽሓ። ካብ ዝተፈላለዩ ሰባት ዝተፈላለየ ጊፍት ክውሕዘላ ጀመረ። ዲቮራ ንነፍሲ ወከፍ ሰብ እንዳነበዐት እያ ትቕበሎ ነይራ። ካብ ኣሜሪካ ዝመጸት ጓል ሓትናኣ ድማ ኣብ ስቴጅ ወጺኣ ብዛዕባ ሓሚማቶ ዝነበረትን ኩሉ ዘሕለፈቶ ሽግርን እትገልጽ ሓጻር ግጥሚ ኣንበበትላ። እታ ግጥሚ እቲኣ ንዮናስን ንዲቮራን ልቦም በልዐቶም። ዓርኪ ዮናስ ናይ ቀደም መማህርቱን ኣዝዩ ዝፈትዎ ደራፋይን እውን ኣብ ስቴጅ ኮይኑ ንኽልቲኦም ዝገልጽ ሓጺር ደርፊ ቀረበሎም። ቶርታ ተቖርሰ። ናይ ክልቲኦም መርዓ ድማ ብሓጎስ ክዛዘም ቀረበ። ዕሰለ እንዳበሉ እንከለዉ ግን ኣብ ዕሰለ ሓንቲ ጓል መጺኣ ንኽልቲኦም ክትጥቅዖም ረኣየ። ብዙሕ ሰብ ይጥቅዓሎም ስለ ዝነበረ ከየስተውዓለ ዝጸንሐ ዮናስ እታ ብፊቱ መጺኣ 100 ዶላር ኣብ ግንባሩ ዝጠቅዐቶ ጓል ግን ሪሜላ ነይራ። ኣብ ገጻ ሓጎስ ኣንበበ። ናብ ዲቮራ ቀሪባ እውን 50 ዶላር ጠቅዐታ። ንኽልቲኦም ድማ ሓቒፋ ሰዓመቶም። ተመሊሳ ከም ሰባ ክተጣቕዕ ጀመረት። ዮናስ ነቲ ፍጻመ ምስ ረኣየ ውሽጡ ብሓጎስ ኣሰራሰረ። ሪሜላ ኣብ ውሽጣ ዝነበረ ስምዒት ስዒራ ከምኡ ምግባራ ድማ ብውሽጡ ደስታ ተሰምዖ። ዕሰለ ተወዲኡ። ወሲድዋ ተባሂሉ። ድሕሪ ወሲድዋ ድማ ኩሉ ሰብ ነናብ ገዝኡ ተዓዝረ። ዮናስ ኣብ ዝተዳለወሎም ሆቴል ምስ ከደ ሞባይሉ ንፈለማ ግዜ ከፈታ። ዲቮራ እውን ከምኡ። ክልቲኦም ዝመጾም ሜሴጅ በብሓደ የንብቡ ነበሩ። ካብ ዝተፈላለየ ሰብ ስለ ዝመጾም ድማ በብሓንቲ ከንብብዎ ጀመሩ። ዮናስ ቀዳመይቲ ዝኸፈታ ቴክስት ናይ ሪሜላ ነይራ። ሪሜላ ሰናይ ትምኒታ ገሊጻትሎም። ዲቮራ እውን ነቲ ቴክስት ምስ ኣንበበቶ ውሽጣ ብሓጎስ መለአ። ዮናስ ምሉእ ብምሉእ ናታ ምዃኑ ካብታ ዕለት ኣረጋጊጻ እያ። እተን ዘፍርሓኣ ዝነበራ ኣብ ጥቕኡ ዝነበራ ኣዋልድ እውን ኩላተን ገሊአን ናብ መርዓኣ መጺአን፣ ገሊአን ተመርዕየን ከም ዘለዋ ፈሊጣ እያ። መርዓ ሓሊፉ፣ ናይ ሕጽኖት ግዜ እውን ብጽቡቕ ሓለፈ። ዮናስን ዲቮራን ድማ ናብ ስርሖም ተመልሱ። ነታ ኣቶ ነጋሲ ገዲፎምሎም ዝነበሩ ትካል ድማ ብሰለስተ ዕጽፊ ኣዕበይዋ። ብኸምዚ 3 ዓመት ኣብ ጥዑም ፍቕሪ ኣሕለፍዎ። ዲቮራ ቀዳመይቲ ቆልዓ ጓል ተበኮረት። ነታ ጓል ድማ ንሰላሞም ትገልጽ ክትኮነሎም ሰላምና ኢሎም ሽም ኣውጹላ። ድሕሪ 3 ዓመት ካብ መርዕኦም ቆልዓ ምስ ወለዱ ድማ ነታ ነዊሕ ዓመታት ዘይረኸባ ልእልቲ ኣብ ሓደ ኣጋጣሚ ዮናስ ረኸባ። ኣብቲ ዝረኸበላ ኣጋጣሚ ድማ ካልእ ጓል መሲላ እያ ጸኒሓቶ። ሓንቲ ቆልዓ ብኢዳ ሒዛ ክትከይድ ስለ ዝረኣያ ድማ ከም ዝወለደት ፈሊጡ ነይሩ እዩ። ብኣካል ምስ ተራኸቡ ግን ኩሉ ዝነበረቶ ኩነታት ኣብ ሓጺር ግዜ ኣዕለለቶ። ከመይ ኣለኺ ትብል ሕቶ ጽቡቕ ከም ዘየላ ትገልጽ ሓጻር መልሲ እያ ሂባቶ። ደሓን ኢና መቸም። እንታይ ማለት እዩ ደሓን ኢና መቸም ኢሉ ምስ ሓተታ ድማ ተመስገን ድሕሪ መርዓ ፈጺሙ ከኽብራ ከም ዘይከኣለን ነቲ ኩሉ ቀዲሙ ዝገበረቶ በብሓደ እንዳምጸ ምስ ምውላዳ የሳቕያ ከም ዘሎ ድማ ነገረቶ። ልእልቲ ሓንቲ ግዜ ንዕኡ ኣይትረብሕን ኢኻ ኢላ ናብ ዮናስ ምኻዳ ዝተሰምዖ ተመስገን ናብ መርዓ ምስ ኣእተዋን ሓደ ቆልዓ ምስ ወለደትን ግን ሰላም ከም ዝኸልኣ ሓንቲ ከይሓብአት ንዮናስ ነገረቶ። ዮናስ ኣብ መንጎ እቶም ሰብ ሓዳር ዝኾነ ርእይቶ ክህብ ኣይደለየን። ነታ ጉዳይ ከም ሻማ ሓለፋ። ክልቲኦም ድማ ካልእ መዓልቲ ክራኸቡ ምዃኖም ቻው ተባሂሎም ተመልሱ። ንሱ ግን ናብታ ሰላም ቤቱን ሰላም ውሽጡን ዝኾነት ዲቮራ ተመሊሱ ኩሉ ዓይነት ጥዑም ህይወት ከስተማቕር ጀመረ። ክቡራት ሰማዕቲ፣ መበል 22 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ክቡራት ሰማዕቲ፣ ድሮ እኮ ገሚትኩሞ ጸኒሕኩም ክትኮኑ ትኽእሉ ኢኹም። ዛንታ ከፍቅር ደልየ ኣብ መበል 22 ክፋል ምሉእ ብምሉእ ከም ዝተዓጸወት ድማ በዚ ኣጋጣሚ ክነግረኩም እደሊ። ክቡራት ሰማዕቲ፣ ኣብዛ ን22 ክፋላት ዝኸደት ከፍቅር ደልየ ዘርእስታ ዛንታ ዘለኩም ርእይቶ ድማ ክትጽሕፉለይ ይደሊ። ክቡራት ሰማዕቲ፣ ከፍቅር ደልየ፣ ንመን ኢኻ ክተፍቅር ደሊኻ? ብልክዕ እቲ ንስኻ ክተፍቅሮ ትደሊ ኣበይ ትረኽቦን ኣበይ ይጸንሓካን ኣይትፈልጥን። ህይወት እትቕርበልካ መስገደል ምስ ትቕርበልካ ኣጋጣሚታት ኣሳንያ ስለ ተናብረካ ድማ ንሕና ንረኽቦም ኣጋጣሚታት ምስቶም ዝቐረቡና መስገደላት ተራጺምና ሓደ መዓልቲ ሕጉስ ህይወት ክንነብር ከም ዝኾንና ክንኣምን ኣለና። ክተፍቅሮ ትደሊ ሰብ ብልክዕ ኣብ ሓደ መዓልቲ ክትፈልጦ ኣይትደልን። ክተፍቅር ደሊኻ እውን ኣይተፍቅርን። እቲ ናትካ መዓቐንካ ሰብ ግን ኣብ ዝኾነ ኣጋጣምን ኣብ ዝኾነ ቦታን ክትረኽቦ ከም ትኽእል ኣሚንካ ኩሉ ግዜ ሕጉስን ትጉህን ሰብ ኮንካ ንህይወት ክትቃለሳ በዚ ኣጋጣሚ እዚ ጸሓፊ ናይዛ ዛንታ ይምዕደካ ኣሎ። ኣብ ዝመጽእ ዘሎ ቀዳም ድማ ዛንታ ሃይስኩል ምዕራፍ 10 ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ብሩኽ ቅነ።